ሰላም ክቡራት ተኸታተልቲ ዳስና ኤክስትራ። ብዙሓት ሰባት ኣብዚ ዓለም ሽሞም በቲ ንደቂ ሰባት ዝቕይር ዘበርከትዎ ነገራት ተዘካሪ ኮይኑ፣ መብዛሕትኦም ከኣ ኣብ ናይ ታሪኽ መጻሕፍቲ ተወቂጦም ኣብነታውያን ክኾኑ እውን ይረኣዩ እዮም። እዚ ይኹን እምበር፣ በንጻር ናይዚ ኣብ ጥፍኣት ደቂ ሰባት ከምኡውን ኣብ ገበናዊ ንጥፈታት ዝነበሩ ውልቀ ሰባት እውን ብሕማቕ ሽም ኣብ መዛግብቲ ታሪኽ ሰፊሮም ክዝከሩን ብሕብረተሰባት ከኣ ክብሪ ዘይረኽቡ ኮይኖም ይረኣዩ እዮም። ይኹን እምበር፣ ገለ ካብ ዕድሚኡ ሰብ እንዳታለለን እንዳሰረቐን ሽሙ ዘግነነ ዝኾነ ሰብ መምሃሪ ክኸውንን ኣብ ጽቡቕ ቦታ ተመዲቡ ክሰርሕ እውን ኣብ ብዙሕ ኣጋጣሚታት ዝረኣን ብዙሕ እውን ኣገራሚ እዩ። ንሕጂ ኸኣ ኣብ ዓለም ኣሎ ዝበሃል ምትላል ገይሩ ክንሱ ኣብዚ እዋን ተቐይሩ ዝርከብን ከምኡ ኸኣ ንዕኡ እትውክል ፊልም ዝተሰርሐትሉ ኣገራሚ ውልቀ ሰብ ክንርኢ ክንፍትን ኢና። ቅድሚኡ ግና ኣብዛ ቻነል ሳብስክራይብ፣ ላይክ ከምኡ እውን ነታ ደወል ብምጥዋቕ ቀዳሞት ተኸታተልቲ መዓልታዊ ትሕዝቶና ክትኮኑ ብኽብሪ ንዕድም። ሙሉእ ሽሙ ፍራንክ ዊልያም ኣባግናለ እዩ ዝበሃል። ብዕለት 27 ወርሒ 4 1948 ካብታ ኣርባዕተ ውላድ ዝነበራ ስድራ ቤት ኣብ ኒውዮርክ ኣሜሪካ እዩ ተወሊዱ። እዚ ኣዲኡ ፈረንሳዊት፣ ኣቦኡ ኸኣ ኣሜሪካዊ ዝኾነ ፍራንክ ድማ ወዲ 12 ዓመት ምስ ኮነ፣ ኣቦኡን ኣዲኡን ክፈላለዩ እንከለዉ፣ ድሕሪ 4 ዓመት ወዲ 16 ዓመት ምስ ኮነ ድማ ሙሉእ ብሙሉእ እዮም ተፋቲሖም። እዚ ድማ ኣብ ህይወት ፍራንክ ዓቢ ጽልዋ ከም ዝነበሮ ብዙሓት ካብ ቀረብቲ እዮም ዝዛረቡ። ፍራንክ ግና እዚ ሕጂ ተፈሊጡሉ ዘሎ ስርቅን ምትላልን ካብ ንኡስ ዕድሚኡ እዩ ጀሚርዎ። ገና ወዲ 15 ዓመት እንከሎ ድማ እዩ ናይ መጀመርታ ግዳዩ ወላዲኡ ዝነበረ። እዚ ኸኣ ንሱ ኣብ ሓደ እንዳ ነዳዲ እንዳሰርሐ እንከሎ፣ ኣቦኡ ኣብቲ ስራሕ ክትሕግዞ ናይ ባንኪ ሕሳብ ከፊቱ ደሞዙ ክወስደላ እዩ መኺርዎ። ይኹን እምበር ፍራንክ ነቶም ኣብኡ ምስ መኪና ብዘተሓሓዝ ዝኾነ ነገር ክገዝኡ ዝመጹ ዓማዊል ብጥረ ገንዘብ ክኸፍልዎ ብምሕታት፣ ነቦኡ ኣብቲ ግዜ ብዙሕ ዝነበረ ክሳብ 3400 ዶላር ከኽስሮ እዩ ክኢሉ። ብድሕሪ እዚ ፍራንክ ኣብ ናይ ምትላል ዓለም ርእሰ ምትእምማን ከጥሪ ብምኽኣሉ፣ ናብ ባንክታት ብምኻድ ከታልል እዩ ወሲኑ። ኣብ ብዙሕ ባንክታት ከኣ ሕሳብ ብምኽፋት፣ ባዕሉ ብዝሰርሖ ቸክ ካብ ባንኪ ንሰራሕተኛታት ኣታሊሉ ገንዘብ ከውጽእ እዩ ክኢሉ። በዚ ድማ እቲ ናይ ምትላል ስርሑ ብምግፋሕ፣ ካብ ብዙሕ ባንክታት እንዳኸደ፣ "ኣነ ኣብ ከምዚ ባንክ ክንድዚ ገንዘብ ኣለኒ፣ እዚ ቸክ ረኣይዎ" ብምባል ክትኣምኖ ብዘጸግም መልክዕ በቶም ባንክታት ተኣሚኑ ብዙሕ ገንዘብ እዩ ከታልል ክኢሉ። ካብዚ ሓሊፉ እውን ሓደ ግዜ ከም መንገዲ ኣየር ዩናይትድ ዝኣመሰላ ዓበይቲ ትካላት መዓልታዊ ዘእትውኦ ገንዘብ ኣብ ፌስታላት ገይረን ኣብ ሓደ ኣቐዲሙ ዝተዳለወ ዕጹው ሓጺናዊ ርቡዕ ኩርናዕ የቐምጥዎ ከም ዝነበሩ እዩ ኣስተብሂሉ። ንሱ ድማ ሓደ መዓልቲ ከም ሰራሕተኛ ጸጥታ ተመሲሉ ኣብ ልዕሊ እታ ሓጺናዊት ርቡዕ ኩርናዕ "እቲ ገንዘብ ነቲ ኣብኡ ዝጸንሓኩም ኣባል ጸጥታ ሃብዎ፣ እዛ ባኮ ተበላሽያ ኣላ" ዝብል ጽሑፍ ብምቕማጥ እቲ ገንዘብ ንሱ ክቕበሎን ክሰርቆን እዩ ክኢሉ። ደሓር ግዜ ድማ ንሱ ከታልል እንከሎ እቶም ሰባት እንታይ ኮይኖም እዩ ዓይኖም ዝዓወሮም ዝነበረ ከም ዘይርድኦን እታ መቐመጢት ገንዘብ ተበላሽያ ኣላ ኢሉ ዝጸሓፋ ክዕወተላ ምኽኣሉ ኸኣ ክሳብ ሕጂ ከም እትገርሞን እዩ ተዛሪቡ። ብድሕሪ እዚ ፍራንክ ኣብ ምትላል ክዓቢ ብምድላዩ ናብ ሓንቲ መንገዲ ኣየር ናይ ሓሶት መንነት ሒዙ ብምኻድ ኣብታ መንገዲ ኣየር ፓይሎት ከም ዝኾነን ዲቪዝኡ ኸኣ ኣብ ሆቴል ከም ዘጥፍኦን ብምሕባር ካብኡ ዲቪዛ ወሲዱ ብጥርሑ ኣብ 250 በረራታት ናብ ዝተፈላለያ ዓድታት ክኸይድን ከምኡ ኸኣ ኣብ ሆቴል ብናጻ ክድቅስን ክኢሉ። ካብዚ ሓሊፉ እውን ፍራንክ እታ ናይ ፓይሎት ክትጥርጠር ምስ ጀመረት ናብ ክፍለ ሃገር ጆርጅያ ብምኻድ ብሓሶት ኣነ ሓኪም እየ ኢሉ ኣብ ሓደ ሕክምና ብሓገዝ ናይ ሓደ ኣብኡ ዝተላለዮ ኣብኡ ዝሰርሕ ዝነበረ ሓኪም ናይ ምሕደራ ስራሕ ረኺቡ ደሞዝ ክወስድን ክራይ ገዝኡ ክኸፍልን ጽቡቕ ክነብርን ጀሚሩ። እዚ ይኹን እምበር ሓደ መዓልቲ ኣብቲ ሕክምና ሓደ ቆልዓ ሃንደበት ምስ ተኻእለ ንዕኡ ጸዊዖሞ ከም ዝነበሩን ካብ ምቅላዕ ኸኣ ሰኣን ቁሩብ ከም ዝደሓነን እዩ ዝዛረብ። ብድሕሪ እዚ እውን ሓንሳብ ኣኽባሪ ሕጊ ናይ ሓንቲ ክፍለ ሃገር፣ ሓንሳብ ተሓጋጋዚ ሓኪም ኣብ ሓንቲ ዩኒቨርሲቲ፣ ሓንሳብ ድማ ላዕለዋይ ሓላፊ ሓለዋ እስር ቤታትን ወዘተን እንዳበልካ ብዙሕ ምስልታት እንዳሓዘ ኣሽሓት ዶላራት ከታልልን ክሰርቕን እዩ ክኢሉ። ካብቲ ዝገርም ድማ እዚ ኩሉ ምትላልን ስርቅን ገና ኣብ ክሊ ዕድመ 16 ክሳብ 22 እንከሎ ብምንባሩ እዩ ገይርዎ። በዚ ኸኣ ብየዕሩኽቱ ዋላ እውን ናይ ሓሶት ቸክ ተዋሂቡ ናብ ባንኪ ኸይዱ ዝለዓለ ክእመን ስለ ዝኽእል ይተሓባበር ከም ዝነበረ ይፍለጥ። ብድሕሪ እዚ ኩሉ ምትላል ብ1969 ኣብ ፈረንሳ ኣብ ትሕቲ ቀይዲ ፖሊስ ኣትዩ ንዓለም ፍሉጥ ኣብ ዝኾነሉ ግዜ 12 ሃገራት በቲ ኣብ ሃገረን ዘካየዶ ምትላል ናብአን ክስደት ክሓታ እየን ጀሚረን። ኣብ ፈረንሳ ኸኣ ብመንገዲ ጠበቕኡ ድሕሪ ዝገበሮ ክርክር ን6 ወርሒ ተኣሲሩ ናብ ሽወደን እዩ ተላኢኹ። ኣብ ሽወደን እውን ጠበቕኡ ጽቡቕ ገይሩ ክከራኸረሉ ብምኽኣሉ ብዙሕ ከይተኣስረ ናብ ኣሜሪካ ተሰዲዱ ን12 ዓመት ክፍረድ እዩ ክኢሉ። ኣብዚ ምስግጋር ከኣ ካብ ሽወደን ብመንገዲ ዓዲ እንግሊዝ ገይሩ ናብ ኣሜሪካ እንዳተሰደደ እንከሎ ኣብ መንገዲ ሃዲሙ እኳ እንተነበረ ኣብ ትሕቲ ቀይዲ ኣትዩ ንኣሜሪካ ተረኪቡ እዩ እስር ቤት ዝኣተወ። ብ1971 ድማ ካብቲ ኣብ ኣትላንታ ተኣሲሩሉ ዝነበረ እስር ቤት ሃዲሙ ንቕሩብ እዋን ተሰዊሩ ድሕሪ ምጽናሕ ዳግማይ ተታሒዙ ኣብ ትሕቲ ቀይዲ ክኣቱ እውን ክኢሉ። እቲ ናይ 12 ዓመት ማእሰርቱ ከይወድአ ድማ ኣብ ሓምሻይ ዓመቱ FBI እንድሕር ካልኦት መታለልቲ ብናጻ ኣብ ምሓዝ ሓጊዝካና ናጻ ክንሰደካ ኢና በልዎ። ንሱ ድማ በዚ ተሰማሚዑ ብናጻ ንFBI መን የታልል ኣሎ ወይ መን ይሰርቕ ኣሎ እንዳነገረ ንሱ ኸኣ ናብ ንቡር ህይወት ተመሊሱ ብዙሕ ስራሕ ክሰርሕ እዩ ፈቲኑ። ኣብ ዝበዝሐ ግዜ ግና ቅድሚ ሕጂ ገበነኛ ምዃኑ ከይነገረ ይሰርሕ ብምንባሩ ጸኒሑ ይስጎግ እዩ ነይሩ። ሓደ መዓልቲ ድማ ናብ ሓደ ባንኪ ኸይዱ ኩሉ እቲ ቅድሚ ሕጂ ዝነበሮ ብምንጋር መታለልቲ ከመይ ገይሮም ገንዘብ ይሰርቁ ኣለዉ ክሕግዞም ንሶም ከኣ 50 ዶላር ክህብዎ እንድሕር ከም ዝበሎ ዘይገይሩ ግና ገዲፍዎም ክኸይድ ተሰማምዐ። በዚ ኸኣ ብዙሓት መታለልቲ ክሕዘሎም ብምኽኣሉ ናይ ጸጥታ ኣማኻሪ ኮይንካ ምስራሕ ናተይ ኢሉ እዩ ዝተተሓሓዞ። እዚ ጠቕሊሉ ዝተቐየረ ፍራንክ ድማ ካብዚ ስራሕ ብዙሕ ገንዘብ ክእቱ ብምኽኣሉ ኣብዚ እዋን ወዲ 71 ዓመት ዝኾነ በዓል ጸጋ ኮይኑ እዩ ዘሎ። ነቲ ናይ ምትላል ህይወቱን ከምኡ ኸኣ ድሓር ምስ ተመሓየሸ ዝነበረ ህይወቱን እቲ ድህስስ ካች ሚ ኢፍ ዩ ካን እትብል መጽሓፍ ክትሕተመሉ እንከላ ኣብ 2002 ከኣ ሊዮናርዶ ዲካፕሪዮ ዝተዋስኣ ናብ ሓንቲ ህብብቲ ፊልም እያ ተቐይራ። ዝተዳለወ መደብ እዚ ነይሩ። ብኻልእ ክሳብ ንራኸብ ሰላም ንዓኹም።